ሓበሬታ ካብ ሓበን ቴሌኮም ኣለኩም። ሓበን ቴሌኮም ንዓኹም ንምሕጓስ ሓበን ኮል ትብል ኣፕሊኬሽን ኣብ ፕሌይ ስቶር ኣዳሊልኩም ኣሎ። ሓበን ኮል ንኣፍሪቃውያን ብኣፍሪቃውያን ዝዓለመ መደወሊ ኣፕሊኬሽን እዩ። ናብ መቕርብና፣ ፈተውትና ከምኡውን ስድራና ብዝሓሰረ ዋጋ ክንድውል ተኽእለና ኣፕሊኬሽን እያ። ንድውለሎም ሰባት ሓበን ኮል ምጽዓን ከምኡውን ኢንተርነት ምጥቃም ኣየድልዮም እዩ። ኣገባብ ኣጠቓቕማ ንዝምልከት ድማ ዓለም ለኻዊ ተፈላጥነት ዘለዎ ደቢት ካርድ፣ ክሬዲት ካርድ ከም ቪዛ ካርድ፣ ማስተር ካርድ ከምኡውን ኣሜሪካን ኤክስፕረስ ሪቻርጅ ጌርና ክንጥቀም ንኽእል ኢና። ናይ ባንክ ሕሳብ ንዘይህልወና ሓበን ኮል ዝጥቀሙ ሰባት ትራንስፈር ክገብሩልና ይኽእሉ እዮም። ሓበን ኮል ነጻ ናይ ባላንስ ምትሕልላፍ ግሉጽነት ኣለዋ። ማለት ፒን፣ ባላንስ ሸሪንግ፣ ሪቻርጅ ሂስትሪ፣ ናይ ዝሰደድካሎም ቁጽሪ ሕሳብን ብግቡእ የቐምጥ። ኣብ ንገሸሉ እዋን ወላ እውን ሲም ካርድ ዘይህልወና ሓበን ኣፕ ክንጥቀም ንኽእል ኢና። ሓድሽ ተጠቃማይ ነዚ ኣፕሊኬሽንና ክፍትኖ ምስ ዝደሊ ቁጽሪ ቴሌፎኑ ኣብ ኢሜይል፣ ዋትሳፕ፣ ፌስቡክ ብምግዳፍ ናይ 1 ዶላር መፈተኒ ይስደደሉ። ብኣገልግሎት ሓበን ኮል ምስ ትሕጎሱ ከምኡውን ርእይቶ ዝህልወኩም ኣብ ፕሌይ ስቶር ብምኻድ ሬት ክትገብሩን ርእይቶ ክትገድፉን ትኽእሉ ኢኹም። ኣኣብ ዘለናዮ ሓበን ኮል። ሓበን ኮል ምጥቃም ብመንነትካ ብኣፍሪቃውነትካ ምሕባን እዩ። ራይ መጀመርታ ከመይ ጌርና ንሓበን ኮል ክንጽዕና ከም ንኽእል ክንርኢ ኢና። ስለዚ ኣብዚኣ ንሪኣ ዘለና ፕሌይ ስቶር ሓንቲ ግዜ ክጥውቕ እየ። ስለዚ ኣብዚ ሰርች ሓበን ኮል ኢለ ክጽሕፍ እየ። ድሕሪኡ ሰርች ክብላየ ወይ ድለይለይ ክብላየ ንሪኣ ከም ዘለና ሓበን ኮል ከተምጻለያ። ድሕሪ ብዛ ኢንስቶል ትብል ዘላ ሓንቲ ግዜ ክጥውቃ እየ። ኢንስቶል ክትገብራ እያ ወይ ከዓ ክትጽዕነላ እያ። ኦኬ፣ ስለዚ ተጻዒና ስለ ዘላ ኣብዛ ኦፐን ትብል ዘላ ሓንቲ ግዜ ክጥውቕ እየ። ሓበን ኮል ክትውላዓላ እያ። ኣፍቅደለይ ክትብለኒ እያ። ኣብዚኣ ሓንቲ ግዜ ኣለው ክብላ እየ። ክትደግመኒ እያ። መሊሰ ኣለው ክብላ እየ። ሳልሳይ ግዜ እውን ኣለው ክብላ እየ። ድሕሪኡ ናብዚ ከተምጻኒ እያ። እንታይ እያ ትብለኒ ደላ ሕጂ እንተልና፣ ስለ ዘይተመዝገብካ ደለኻ ብቁጽሪ ቴሌፎንካ ተመዝገብ ትብለኒ ኣላ። ስለዚ ሳይን ኣፕ ትብል ደላ ሓንቲ ግዜ ክጥውቃ እየ። ኣብዚኣ ድሕሪኡ ቁጽሪ ቴሌፎንካ መዝግቦ ትብለኒ ኣላ። ናትኩም ቁጽሪ ቴሌፎን ትህብዋ ማለት እዩ። ኣነ ሕጂ እንታይ ክገብር እየ? ናተይ ቁጽሪ ቴሌፎን ክህባ እየ። ስለዚ ክህባ እየ። ሂበያ ኣለኹ። ሳይን ኣፕ ክብላ እየ። እዚ ድዩ ቁጽሪ ቴሌፎንካ ትብለኒ ኣላ። እወ ክብላ እየ ወይ ከዓ ኦኬ ክብላ እየ። ድሕሪኡ እዚኣ ንሪኣ ከም ዘለና ሓንቲ ፒን ቁጽሪ ወይ ከዓ ሓንቲ ፒን ኮድ ብሜሴጅ ክትመጸካ እያ ትብለኒ ኣላ። ከምዛ ኣብ ላዕሊ ንሪኣ ዘለና ነታ ቁጽሪ ድሕሪኡ ኣብዚ ነእትዋታ ብሜሴጅ ዝመጸትና ማለት እዩ። ስለዚ ንዓ ሂበ ኣክቲቬት ክብላ እየ። እንቋዕ ሓጎሰና፣ ሓበን ኮል ተጻዒና ኣላ። ስለዚ ሕሳብና ንሪኦ ከም ዘለና 0 እዩ ደሎ። ሕሳብ ከመይ ጌርና ክነእቱ ከም ንኽእል ከርእየኩም እየ። ኦኬ፣ ስለዚ ሪቻርጅ ንምግባር እንታይ ክንገብር ኢና? ኣብዛ ንሪኣ ዘለና ሜኑ ሓንቲ ግዜ ክንጥውቕ ኢና። ድሕሪኡ ኣብዛ ሪቻርጅ ትብል ደላ ሓንቲ ግዜ ንጥውቕ። ድሕሪኡ እዚኣ ምስ መጸትልና ኣብዛ ሪቻርጅ ባይ ደቢት ኦር ክረዲት ካርድ ትብል ደላ ሓንቲ ግዜ ንጥውቕ። ድሕሪኡ ናብዚ ከተምጻልና እያ። ክንዲ ምንታይ ገንዘብ ኢኻ ደሊኻ ዘለኻ ትብለኒ ኣላ። ስለዚ ኣነ 5 ዶላር ክብላ እየ። መሪጸ ኣለኹ። ኮንፊርም ክብላ እየ። ተጸበየኒ ሓንሳብ ትብለኒ ኣላ። ድሕሪኡ እንታይ ዓይነት ካርድ ጌርካ ኢኻ ከተእቱ ደሊኻ ዘለኻ ትብለኒ ኣላ። ኣነ ሕጂ ማስተር ካርድ እዩ ዘለኒ። ስለዚ ኣብዛ ማስተር ካርድ ትብል ዘላ ክመርጽ እየ። ድሕሪኡ ኣብዚ ምላዮ እቲ ዲቴይል ትብለኒ ኣላ። ስመይ፣ ኢሜይል፣ ኣድራሻ፣ እቲ ኩሉ ነገር ንመልኦ ማለት እዩ። እንተኾነ እቲ ብዚ ነእትዎ ዘለና ስም ምስቲ ኣብ ካርድና ዘሎ ስም ሓደ ክኸውን ኣለዎ። ድሕሪኡ መወዳእታ ነዛ ኮምፕሊት ትብል ደላ ሓንቲ ግዜ ነጥውቓ። ብድሕሪኡ ካርድ ናምበርካ ጸሓፎ ትብለኒ ኣላ። ስለዚ ኣብዚኣ ንሪኣ ዘለና ካርድ ናምበረይ ክጽሕፎ እየ። ኤክስፓይሬሽን ዴት ክጽሕፎ እየ። መወዳእታ ድማ ካርድ ቬሪፊኬሽን ናምበር ክጽሕፍ እየ። ምስ ወዳእኩ ኮምፕሊት ክብላ እየ። ሓንሳብ ተጸበየኒ ትብለኒ ኣላ። ኣብ መወዳእታ ኸኣ ወዲኣ ኣላ። ስለዚ ሪቻርጅ ገይረ ወይ ሕሳበይ የእትየ ኣለኹ ማለት እዩ። ከምዚ ንሪኦ ዘለና ሕጂ ሕሳበይ ክንደይ ኮይኑ? 5 ዶላር ኮይኑ። ምኽንያቱ 5 ዶላር ስለ ዘእተኹላ። ስለዚ ከመይ ጌርና ኢና ኸ ትራንስፈር ክንገብር ንኽእል ወይ ከዓ ካብዛ ናተይ ኣካውንት ናብ ናይ ካልእ ሰብ ኣካውንት ክንሰድድ እንተደሊና ኸ ብኸመይ ንሰድድ ክንርኢ ኢና። ስለዚ መጀመርታ ኣብዛ ሜኑ ሓንቲ ግዜ ክንጥውቕ ኢና። ድሕሪኡ ኣብዛ ባላንስ ትራንስፈር ትብል ዘላ ሓንቲ ግዜ ንጥውቕ። ኣብዛ ዴስቲኔሽን ናምበር ትብል ደላ እታ ክትሰደላ ደሊኻ ዘለኻ ቁጽሪ ትጽሕፋ። እንተኾነ እታ ናይ ቴሌፎን ቁጽሪ ምስቲ ናይቲ ዓዲ መእተዊ ቁጽሪ ክንጽሕፋ ኣለና። ስለዚ ክጽሕፋ እየ ኣነ። ኣብዛ ኣማውንት ትብል ደላ ድማ እታ ክትሰዳ ደሊኻ ደለኻ ዓቐን ሕሳብ ትጽሕፋ። ስለዚ ኣነ 5 ዶላር ክሰድድ ደልየ ስለ ዘለኹ 5 ክጽሕፍ እየ። ድሕሪኡ ኦኬ ክብላ እየ። ኣብዛ ኮንፊርም ትብል ደላ ሓንቲ ግዜ ኮንፊርም ክብላ እየ ወይ ከዓ ስደድለይ ክብላ እየ። ድሕሪኡ ሓንቲ ግዜ ተጸበየኒ ክትብለኒ እያ። ኣብ መወዳእታ ድማ ክትሰደለይ እያ ማለት እዩ። ብዝሓሰረ ዋጋ ብሓበን ኮል ተጠቂምኩም ናብ ቤተሰብኩምን ፈተውትኹምን ክትድውሉ ይዕድመኩም።